حازون عسران حادن تجارو نبر عبالات سراويت مكلخال حجر أبيت مع أسرت خمس ركو أب تجراي بسنك زي تفنجرو نتوكتي سب يموت كم ظلم ኮሚሽን ሰብአዊ መሰላት ኢትዮጵያ ሓይልታት ፀጥታ መንግስቲ ፌደራል ኣብ ምጭዋይ ዜጋታት ተዋፊሮም ይርከቡ ምባሉ ዝብሉን ካልኦትን ሓበሬታታት ሒዝናልኩም ቀሪብና ኣለና ዝኸበረ ሰላምታና እናቀረብና ንትሕዝቶታትና ላይክ ሼርን ሳብስክራይብ እናገበርኩም ንክትከታተሉና ብምዝኽኻር ናብ ዝርዝሮም ክንሰግር ሰናይ ምክትታል ሕዚ እውን ብምኽንያት መንነቶም ኣብ ቤት መሓይሮ ዝርከቡ 21 ተጋሩ ነበር ኣባላት ሰራዊት ምክልኻል ሃገር ከም ዝርከቡ ንምፍላጥ ተኻኢሉ ቀንዱ ኣብ እዋን ወራር ጆኖሳይድ ትግራይ ከምኡ ድማ ቅድምን ድሕርን እቲ ኩናት ኣብ መላእ ኢትዮጵያ ዝነበሩ ብርክት ዝበሉ ተጋሩ ብምኽንያት መንነቶም ናብ ቤት መሓይሮ ተወርዊሮም እዮም ብዙሓት ብዘይ ፍርዲ ንኣዋርሕ ተኣሲሮም ሂወቶም ዝሰኣኑ እውን ውሑዳት ኣይኮኑን ምዕራብ ኣባያ ብሓንቲ ፀሓይ ዝተጨፍጨፉ 83 ተጋሩ ነበር ኣባላት ሰራዊት ምክልኻል ሃገር ሓዊሱም ብዙሓት ተጋሩ ኣብ በየቤት ማእሰርቲ ሂወቶም ስኢኖም እዮም እቶም ዝተረፉ ድማ ብዘይ ፍርዲ ንዓመታት ተሰቃዮም እዮም መንግስቲ ፌደራል ድሕሪ ውዕሊ ሰላም ፕሪቶሪያ ክፈትሖም እናተገቦም ከይተፈትሑ ዝፀንሑ እቶም ነበር ኣባላት ሰራዊት ምክልኻል ሃገር ኣብ ዝሓለፈ ወርሒ ብምሕረት ከም ዝተለቀቁ ሚኒስተር ፍትሒ ዕላው ምግባሩ ይዝከር መንግስቲ ፌደራል ኩሎም ተኣሲሮም ዝነበሩ ተጋሩ ነበር ኣባላት ምክልኻል ሰራዊት ከም ዝተፈትሑ ገሊጹ እንተነበረ እኳ ሕዚ እውን ግን 21 ተጋሩ ኣብ ቤት ማእሰርቲ ከም ዝርከቡ ዝረኸብናዮ ሓበሬታ ይምልክት ካብቶም ምሕረት ዝተገበረሎም እቶም 6 ዛጊድ ካብ ቤት ማእሰርቲ ከም ዘይወፁ እዩ ዝግለጽ እዚኦም ድማ ኣብ ቤት ማእሰርቲ ቃሊቲ ኮነሬል ወንድሙ ገብረ ዋህድ በላይ ሌተናል ኮሎኔል ገብረ ኪዳን ወልደ ማርያም ገብረ ህይወት ሓለቃ ሽሕ ልዑል ተፈሪ እንግዳም ሓለቃ 50 ሽመንዲ ትርፉ አቡየ ሓለቃ 50 ግደይ ገብረ ዮሃንስ እንትኾኑ ኣብ ቤት ማእሰርቲ ዝዋይ ድማ መብራህቶም ገብረ ማርያም ገብሩ ናይ ምሕረት ወረቀቶም ብትክክል ዘይተለኣኸሎም ክሳብ ሕዚ ተኣሲሮም ዝርከቡ እዮም ይኹን እምበር ካብዚኦም ወፃኢ ኣብ ምሕረት ዘይተኻተቱን ኣብ ቤት ማእሰርቲ ዝሰቃዩ ዘለውን 15 ተጋሩ ነበር ምክልኻል ሃገር ከም ዘለው ዝረኸብናዮ ሓበሬታ የመልክት እቶም ምሕረት ዘይተገበረሎም ተጋሩ ኣብ ቤት ማእሰርቲ ኢንጅባራ ኮነሬል ፀጋይ ክፍለ ወልደ ዮሃንስ ሌተናል ኮሎኔል ሚላው መለስ አዱኛም ሻምበል አምባቸው ተክለ ፍስሃም ቤት ማእሰርቲ ደብረ ማርቆስ ሌተናል ኮሎኔል ካሕሱ አብርሃ ተላም ቤት ማእሰርቲ ባህር ዳር ኮሎኔል ተሾመ መስፍን ገብረ ህይወት ኣብ ሐዋሳ ሻምበል ጎይቶም ገብረ ገርግስ ኃይሉ ምክትል ሓለቃ 10 መብራህቱ ለገሰ ገብረ መስቀል ኣብ ደብረ ታውር ኮሎኔል አብዱራህማን ኢንድሪስ አብደላም ምክትል ሓለቃ 10 ልዑል ኃይሉ ክሕሸን ኣብ ቻግኒ ሓለቃ 50 አሰፋ ደስታ ወረደም ኣብ ሰቆጣ ሓለቃ 10 ፍቃዱ ደስታ በርህም ኣብ ድሬዳዋ ሻምበል ተወልደ ገብረ መድህን ተክለ ሚካኤል ኣብ ቤት ማእሰርቲ ታጠቅ ድማ ኮሎኔል አባዲ ገብረ ህይወት ገብረ እግዚአብሔር ሌተናል ኮሎኔል ደስታ ገብረ ኢየሱስ ገብሩን ወታደር ሃፍቶም ግዳይ ሓጎስን ተኣሲሮም ይርከቡ ካብቶም ካብ ምሕረት ወፃኢ ኮይኖም ተኣሲሮም ዝርከቡ ድሕሪ ስምምዕ ሰላም ፕሪቶሪያ ዝተኣሰሩ እውን ከም ዝርከብዎም ንምፍላጥ ተኻኢሉሎም ንኣብነት ሌተናል ኮሎኔል ደስታ ገብረ ኢየሱስ ገብሩ 14 ለካቲት 2016 ዓመተ ምህረት ወታደር ሃፍቶም ግዳይ ሓጎስ ድማ 8 ነሓሰ 2016 ዓመተ ምህረት ዝተኣሰሩ ምዃኖም ዝተረኸበ ሓበሬታ ይመልክት ጊዜያዊ ምምሕዳር ትግራይ ኣብ ልዕሊ ህዝቢ ትግራይ ብመረዳእታ ዝተደገፈ ገበን ፅንተ ዝፈጸሙ ምሩኻት ዝለቐቐ ኮይኑ መንግስቲ ፌደራል ግና ሕዚ እውን ዝተፈላለዩ ምኽንያታት እናደርደረ ንሃገሮም ውዕለታ ዝኸፈሉ ተጋሩ ነበር ኣባላት ሰራዊት ምክልኻል ሃገር የሳቅዮም ከም ዘሎ እዩ እናተገለጸ ዝርከብ ኣብ ወረዳ ኣበርገለ ከተማ የጭላ ብሰንኪ ዝተፈንጀሩ ነተውግቲ 51 ሰላማውያን ሰባት ከም ዝሞቱ ተሓቢሩ ኣብቲ ከባቢ 266 ሰባት ጉድኣት ዝበፅሖም እንትትከውን ብርክት ዝበላ እንስሳ እውን ከም ዝሞታ ዝተረኸቡ ሓበሬታታት የመልክቱ ከተማ የጭላን 7 ሕጉምን ሰራዊት መንግስቲ ፌደራል ኣብ ወርሒ ሰነ 2013 ዓመተ ምህረት ብሰራዊት ትግራይ ዝተደምሰሰሉን ብርክት ዝበላ ኣፅዋርን ተሽከርከርትን ዝተቃፀላሉን ቦታታት እዩ እዚ ብርክት ዝበለ ዝተቐበረ ነታውጊ ክህልዎ ከም ዝኽእል ዝንገረሉ ቦታ ግና ድሕሪ ዓወት ወፍሪ ኣሉላ ቆላሒሉ ዝረኣየ ኣካል የለን በዚ እውን ነበርቲ እቲ ከባቢ ንዕለታዊ ስራሕቲ እንትንቀሳቀሱ ብፍላይ ድማ ኣብ ማሕረስን ዓፂድን እቲ ነታውጊ እናተፈንጀረ ሰብ ይቀትል ከም ዘሎ እዩ ዝግለጽ ምምሕዳር ወረዳ ኣበርገለ ከም ዘፍለጦ ድማ ሰብ ሕዚ 51 ሰባት ከም ዝሞቱ እዩ እዚ ፍጻመ ኣብ ዝተፈላለዩ ከባቢታት ትግራይ ዘጋጥም ኮይኑ ኣመራርሓ ትግራይ ግና ካብ ፅንተ ዝተረፈ ህዝቢ ዘድሕን ስራሕ እንትውግነ ይርአን እዚ እውን ህዝቢ ትግራይ ብዝተፈላለየ መንገዲ ይጎድለሎም ኣመራርሓ ትግራይ ድማ ንስልጣን ይቆራቆሰሎም ኮሚሽን ሰብአዊ መሰላት ኢትዮጵያ ኢሰመኮ ኣብ ዘይፍለጡ ቦታታት ብሓይሊ ተወሲዶም ገንዘብ ከፊሎም ዝተፈትሑ ሰባት ከም ዘለዉ ምርጋጹ ገሊጹ ትክክለኛ ኣድራሾም ኣብ ዘይፍለጡ ቦታታት ካብ መዓልታት ክሳብ ኣዋርሕ ብሓይሊ ተጨውዮም ዝጸንሑን ገንዘብ ከፊሎም ዝተፈትሑን ሰባት ከም ዘለዉ ኮሚሽን ሰብአዊ መሰላት ኢትዮጵያ ኣፍሊጦሎም
ኢሰመኮ ካብ 2015 ዓመተ ምህረት ጀሚሩ ልዕሊ 52 ሰባት ሓለዋቶም ዘይተፈለጠ ዝብል ጸብጻባት መርሚሩ ከም ዘሎ ገሊጹ እቲ ኮሚሽን ነዚ ዝገለጸ ሎሚ 13 ጥቅምቲ 2017 ዓመተ ምህረት ኣብ ዝሃቦ ጋዜጣዊ መግለጺ እዩ። እቲ ኮሚሽን ኣብ ናይ ሎሚ መግለጺኡ እቶም ግዳያት መብዛሕትኦም ብዘይግቡእ መስርሕ ሕጊ ታርጋ ብዘይብለን መካይን ብዕጡቃት ሲቪላውያን ወይ ዩኒፎርም ዝተኸደኑ ሓይልታት ጸጥታ ብሓይሊ ከም ዝተወሰዱ ኣፍሊጡ ኣብ ዝሓለፈ ወርሒ ጥቅምቲ ኣብ ዝተኻየደ መበል 57 ዋዕላ ሰብኣዊ መሰላት ሕቡራት መንግስታት ኢሰመኮ ነቲ ብዛዕባ ምብዛሕ ቀጻሊ ስኽፍታ ጉዱድ ግሰት ሰብኣዊ መሰላት ዝምልከት ጸብጻብ ምክትታል ሰብኣዊ መሰላት ኣዘኻኺሩ እዩ። ካብቶም ልዕሊ 52 ሰባት ኣብ ዘይተፈለጠ ቦታ ተኣሲሮም ክሳብ ኢሰመኮ ናይ ሎሚ መግለፂ ዘውፅሉ ዕለት ካብ 1 ክሳብ 9 ወርሒ ኣብ ዝተፈላለየ ዘይወግዓዊ ቦታታት ድሕሪ ምጽናሕ 44 ሰባት ከም ዝተፈትሑ ኣመልኪቱ እቲ ትካል ወሲኹ ንሱ ኩነታት ናይቶም ሓለዋቶም ከይተፈለጠ ንነዊሕ እዋን ኣብ ማእሰርቲ ዝርከቡ ሰባት ዘይወግዓዊ መዳጎኒ ቦታታትን ብግዴታ ምጥፋእን ስኽፍታ ኮይኑ ይቕጽል ኣሎ ክብል ገሊጹዎ ኣሎ። እቶም እስራት ኣብ ቤት ማእሰርቲ ኣበይ ከም ዘለዉ ከም ዘይፍለጡ እኹል ምግብን ማይን ከም ዘይቀርበሎምን ብተነጽሎ ከም ዝተተሓዙን ከም ዝገለጹሉ እቲ ትካል ዕላው ገይሩ ግዳያት ካብ ቤት ማእሰርቲ ክወፁ ከለዉ ኣብ መኪና ተጻዒኖም ኣብ ዝተፈላለዩ ከባቢታት ኣዲስ ኣበባ ብለይቲ ዓይኖም ተሸፊኖም ከም ዝድርበዩ እውን ገሊጹ ወሲኹ ድማ እቶም ግዳያት ንመጓዓዝያ ካብ 300 ክሳብ 1000 ቅርሺ ከም ዝተውሃቦም ሓቢሩ እቲ ኮሚሽን ድሕሪ ማእሰርቲ ዝነበረ ኩነታት እቶም እስራት ኩሎም እቶም ግዳያት ኣብ ገዛ ርእሶምን ስድራ ቤቶም ማሕበራዊ ቁጠባውን ከቢድ ስነ ኣእምሮውን ቅልውላው ኣጋጢሞዎም ኣብ ሓደጋ ከም ዘለዉ ገሊጹ ኢሰመኮ ካብቶም ኣብ ቤት ማእሰርቲ ድሕሪ ምጽናሕ ዝተፈትሑ ሰባት እቶም ዝኣሰሮም ገንዘብ ከፊልና ክንፈትሕ ከም እንኽእል ገሊጾም ገሊኦም ድማ ብስድራ ቤቶም ኣቢሎም ኣሽሓት ቅርሺ ከፊሎም ከም ዝወፁ ኣመልኪቱ ሓደ ግዳይ ነቲ ኮሚሽን ኣብ ዝሃቦ ምስክርነት ክንለቀካ ስለ ዝበሉኒ እቲ ዝነበረ መርማሪ ካብ ስድራይ ኣማኣይታ ሽሓት ዶላር ተቐቢሉ ይኹን እምበር እቲ ገንዘብ ድሕሪ ምኽፋሉ ከይተፈትሐ ንነዊሕ እዋን ከም ዝጸንሐ ይገልጽ። ካልእ ሰብ ኣብቶም ኣብ ቤት ማእሰርቲ ዝነበሩ ብተመሳሳሊ መንገዲ ገንዘብ ዝኸፈሉን ቃል ድሕሪ ምቕባሉ ከም ዝተፈትሐ ጠቒሱ እቶም ዝተፈትሑ ውልቀ ሰባት ምስ ፋኖ ከይተሓባበሩ መጠንቀቕታ ተዋሂቦም ክብል እቲ ኮሚሽን ወሲኹ ገሊጹ ሰብኣዊ መሰላት ኢትዮጵያ ኣብ መግለጺኡ እዚ ፍጻመ ዕቱብነት እቲ ጉዳይን ኣድላይነት ቅልጡፍን ስጉምትን ዘድልዮ እዩ ክብል ኣስሚሩሉ እቲ ትካል ኣብቲ መግለፂ ዝሃበሎ እዋን ሓለዋቶም ዘይፍለጥ ከምኡ እውን ብግዴታ ናይ ምጥፋእ ኩነታት ክህሉ ዝኽእሉ ሰባት ብዝምልከት ዝምልከቶም ኣካላት ጸጥታ መንግስቲ ብቁልጡፍ ምላሽ ክህቡ ይግባእ ኢሉ ብተወሳኺ ብሕጊ ሰባት ናይ ምእሳርን ስልጣን ዘይተዋሃቦም ትካላት ወይ ጊዜያዊ ማሕበራት ነዚ ንጥፈት ዝፍጽሙ ኣባላትን ክሕተቱን ብቁልጡፍ ጠጠው ክብልን ኣሎ ክብል ኣስሚሩሉ ኢሰመኮ ቅድሚ 2 ዓመታት ኣብ ልዕሊ ተጋሩ ዝፍጸም ዝነበረ ዓፈናን ምዕጓርን ግን ርኡ ከም ዘይረኣየ ዝሓልፍ ዝነበረ ትካል እዩ ኣብ ሱዳን ሩስያውያን ዝነበሩላ ዝተባሃለት ነፋሪት ተሓምሺሻ ኣብ ምዕራብ ሱዳን ሓንቲ ናይ ጽዕነት ነፋሪት ብዝተተኮሰላ ተወንጫፊ ተወቂዓ ከም ዝወደቐት ጸብጻብ ሱዳን ትሪቡን ኣመልኪቱ ኣሎ ኣብ ሱዳን ኤምባሲ ሩስያ ኣብ ዝሃቦ መብርሂ ኣብረርቲ ናይታ ኣብ ዳርፉር ዝወደቐት ነፋሪት ሩስያውያን ምዃኖም ንዝገድለጽ ጸብጻብ የጻሪ ከም ዘሎ ገሊጹ እታ ስርሒት ሩስያ ዝኾነት ሊዮሽን ኤል76 ዝዓይነታ ነፋሪት ኣጽዋርን ኣፋውስን ጽዒና ናብቲ ሰራዊት ሱዳን ዝተቆጻጸራ ከተማ ኤልፋሻር ትበርር ምንባራ ማዕኸናት ዜና ሱዳን ወተሃደራዊ ፍልፍላት ብምጥቃስ ሓቢሮም ኣንጻር ሰራዊት ሱዳን ዝዋግኡ ዘለዎ ሓይልታት ኣድዒም ኣልሰሪዕ ሰራዊት ግብፂ ዝጥቀመላ ስርሒት ሩስያ ዝኾነት ነፋሪት ወቂዖም ከም ዘውደቑ ብሶኒ ሓቢሮም ነይሮም እዮም እታ ነፋሪት ንጹሃት ዜጋታት ኣብ ምድብዳብ ተዋፊራ ከም ዝነበረት እኳ እቶም ዕጡቃትን ተሓበሩ ኣንቶኖ ተባሂላ ትጽዋዕ ነፋሪት ጽዕነት ምዃና ተረጋጊጹ ኣሎ እቲ ኣብ መንጎ ብጀነራል ዓብዱልፈታህ አልቡርሃን ዝምራሕ ሰራዊትን ብጀነራል መሐመድ ሓምዳን ደጋሎ ዝምራሕ ተዋርዋሪ ሓይልታት ደገፍን ብሰንኪ ዝተፈጠረ ቅልስ ስልጣን ዝተወልዐ ኩናት ሓደ ካብ ዝኸፍኡ ሰብኣዊ ቅልውላዋት ዓለም ኮይኑ ይርከብ ኣብቲ ኩናት ኣስታት 150,000 ሰባት ከም ዝተቐተሉን ልዕሊ 10 ሚልዮን ካብ መረበቶም ከም ዝተፈናቀሉን ይንገር ብዛዕባ እቲ ትማሊ ዘጋጠመ ምሕምሻህ ናይታ ነፋሪት ዛጊ ዝወፀ ንጹር ዝርዝር ሓበሬታ የለን ኣብ ርእሰ ከተማ ካርቱም ዝርከብ ኤምባሲ ሩስያ ግን ተወሳኺ ሓበሬታ ንምርካብ ምስ ወተሃደራዊ መንግስቲ ሱዳን ተዋሂዱ ይሰርሕ ከም ዘሎ እዩ ዝሕብር ሱዳን ትሪቡን ዝተባሃለ መርበብ ዜና ኣብ ዘውፅኦ ጸብጻብ ግና ኣብታ ነፋሪት ዝነበሩ 3 ሱዳናውያንን 2 ሩስያውያንን ብምልኦም ከም ዝሞቱ ይጠቅስ እታ ናብ ከተማ ኤልፋሽር ተምርሕ ዝነበረት ነፋሪት ኣብ ከባቢ ዶብ ቻድ ኣብ ዝርከብ ማልሃ ተባሂሉ ዝፍለጥ ከባቢታት ሱዳን ከም ዝወደቐት ይሕበር እንተኾነ እቲ ጸብጻብ ብነጻ ኣካል ክረጋገጽ ኣይተኸኣለን ዘሎ ሓይልታት ኣልሰሪዕ እቲ ብላክ ቦክስ ተባሂሉ ዝጽዋዕ ሳጥን ሓበሬታ ናይታ ነፋሪትን ካልኦት ሰነዳትን ኣብ ኢዶም ከም ዝኣትዎም ሓቢሮም ኣለዉ እስራኤል ንተካኣይ መራሒ ሄዝቦላ ሓሰን ነስረላ ሓሻም ሳፋዲን ከም ዝቐተለቶ ኣፍሊጣ
ሰራዊት እስራኤል ነቲ ቅድሚ 3 ሰሙን ብደብዳብ ኣየር ዝቐተለቶ ላዕለዋይ ሓላፊ ሂዝቦላ ሓሰር ነስረላህ ተኪኡ ንሂዝቦላ ክመርሕ ዝጸንሐ ሓሸም ሳፋዲን እውን ከም ዝቐተሎ ኣፍሊጡ ኣሎ። ብመሰረት ካብ ሰራዊት ምክልኻል እስራኤል ዝተረኸበ ሓበሬታ ሓሸም ሳፋዲን ኣብ ወሰናወሰን ርእሰ ከተማ ሊባኖስ ዝኾነት በይሩት ብደብዳብ ነፈርቲ ተቐቲሉ። እቲ ብኢራን ዝድገፍ ሂዝቦላ ክሳብ ሕዚ ብዛዕባ ሞት እቲ እስራኤል ቀቲለዮ ትብሎ ዘላ ሓሸም ሳፋዲን ዝሃቦ ርእይቶ የለን። ኣብ ከባቢ በይሩት ብ4 ጥቅምቲ ብዝተፈጸመ ሓያል ደብዳብ መራሕቲ ሂዝቦላ ምስ ሓሸም ሳፋዲን ዝነበሮም ርክብ ከም ዝተቋረፀ ክሕብሩ እንከለዉ ማዕኸናት ዜና ኣሜሪካ ንሰመዚ እስራኤል ከም ፍልፍል ብምጥቃስ ሓሸም ሳፋዲን ኣብታ ለይቲ እቲኣ ብደብዳብ ነፋሪት ከም ዝተቐተለ ገሊፀን ነይረን። ሰራዊት እስራኤል ትማሊ ሰሉስ ኣማስዩ ኣብ ዘውፀ መግለፂ ሓሸም ሳፋዲን ምስ ኣዛዚ ስለያ ሂዝቦላ ዝኾነ ዓሊ ሁሴይን ሃዚማ ኣብ ቤይሩት ኣብ ዝርከብ ቤት ጽሕፈት ስለያ ሂዝቦላ እንከለዉ ብደብዳብ ነፋሪት ከም ዝተቐተለ ኣፍሊጦሎም። እስራኤል ንሓሽም ሳፋዲን ንዓመታት ኣብ ልዕሊ እስራኤል ግብረ ረዓዳዊ መጥቃዕቲ ንክፍጸም ዝኣዘዘ እዩ፣ ከምኡ ከዓ ቀንዲ ካብ ኣዘዝቲ ሂዝቦላ እዩ ብምባል እያ ገሊጻቶም። እቲ ኣብ ሊባኖስ ብፖለቲካውን ወተሃደራውን ሓይሉ ኣዝዩ ጽላዊ ዝኾነ ሂዝቦላ ብእስራኤል ኣሜሪካን ዓባይ ብሪጣንያን ካልኦት ሓያል ሃገራትን ከም ግብረ ረዓዲ ጉጅለ እዩ ዝፍለጥ። ሓሸም ሳፋዲን እውን ብውልቁ ኣብ 2017 ብኣሜሪካን ብስዑድ ዓረብን ዓለምለኻዊ ግብረ ረዓዲ ተባሂሉ ተገሊጹ ምንባሩ ይዝከር። እስራኤል ብሓማስ ቅድሚ 1 ዓመት ሃንደበታዊ መጥቃዕቲ ምስ ተፈጸማ ኣብ ቃዛ ተጸሚዳ ድሕሪ ምጽናሕ ነቶም ብደብዳብ ሮኬታት ድሮናትን ሚሳኤላትን ሂዝቦላ ካብ መንበሪ ቦትኦም ዝተፈናቀሉ ዜጋታት ቦትኦም ውሕስነቱ ኣረጋጊጻ ንክትምልሶም ናብ ደቡብ ሊባኖስ ብምእታው ኣብ ልዕሊ ሂዝቦላ መጥቃዕትታት ክትፍጽም ጸኒሓ እያ። ብመሰረት ካብ መንግስቲ ሊባኖስ ዝተረኸበ ሓበሬታ እስራኤል ኣብ ልዕሊ ሂዝቦላ መጥቃዕትታት ከተካይድ ካብ እትጅምር ብውሕዱ 2464 ሊባኖሳውያን ከም ዝተቐተሉን ኣስታት 12000 ከቢድን ፎኩስን መጉዳእቲ ከም ዘጋጥመን ይግለጽ። ሂዝቦላ ብወገኑ ኣብ ሰሜናዊ ክፋል እስራኤልን ጎቦታት ጎላን ኣሽሓት ደብዳባት ሮኬትን ድሮንን ብምፍጻም ብውሕዱ 59 እስራኤላውያን ከም ዝቐተለ ሮይተርስ ጸብጺቡ። ክቡራትን ክቡራንን ንሎሚ ዝሓዝናዮ ዜና ድሃይሎሚ ነዚ ይመስል ነይሩ። ስለ ዝተኸታተልኩምና ብምስጋን ኣብዚ ክንፍለየኩም ሰላም ድሓንኩኑ።